መርሃዊ ይበሃል። ኣብ ኣውሮፓ እየ ዝነብር። ኣነ ካብ ኤርትራ ካብ ዝፈትዎም ደቀይን ስድራይን በዓልቲ ቤተይን 2014 ብኣቆጻጽራ ኤርትራ ኢና ተፈላሊና። ማለት ኣነ ንስደት ኣምሪሐ። ኩልና ከም ንፈልጦ ከምቲ ኩሉ ሰብ ዘሕልፎ ህይወት ብሳህራን ባሕርን ኣቢለ እየ ሰጊረ። ማዕረ ሰበይ ድማ ኣብዚ ጉዕዞ እዚ ተቐንዝየ እየ ማለት እዩ። ኣብ ኣውሮፓ 4 ዓመት ምስ ገበርኩ ንበዓልቲ ቤተይ ካብ ኤርትራ ክትወጽእ ከም ዘለዋ ሓቢረያ። ናይ ክልቴና ርድድእ ስለ ዝነበረ ድማ ኣይደንጉየትን። ምስ ሰላም ኤርትራን ኢትዮጵያን ምስ ሰለስተ ደቀይ ብሰላም ናብ ኢትዮጵያ ኣትያ። ኣነ እውን ኣይጸናሕኹን። ብተብተብ እየ ስርሐይ ኣወጊዘ ናብ ፕሮሰስ ናይ በዓልቲ ቤተይን ደቀይን ዝኣተኹ። ከምቲ ዘይተጸበኽዎ እኳ ብዙሕ ኮለል ከብለኒ ክኢሉ። ከምኡ እንዳበለ ድማ 1 ዓመት ኣቑጸረ። ኣብዚ ግዘ በዓልቲ ቤተይ ክትሕግዘኒ ኣይከኣለትን። ምስ ግዘ ጠባያ እንዳተቐያየረ መጺኡ። ንሳ ትብሎ ዝነበረት፣ "እዚ ፕሮሰስ ሸለል ኢልካዮ ኣለኻ፣ ትግደሰሉ የለኻን፣ ዋላ ንቁሩብ ግዘ ከምዚ እንድሕር ቀጺሉ ንዓይን ደቅኻን ክትስእነና ምዃንካ ፍለጥ" ብምባል ከቢድ ቃል ኣዝነበትለይ። ኣነ እውን ኣስዒበ ምእንታኣ ክብል ካብ ብዙሕ ንጥፈታተይ ጠጠው ኢለ ከም ዘለኹ ከርድኣ ፈተንኩ። ከምኡ እውን እቲ ጉዳይ ልዕሊኣ እምበር ትሕቲኣ ከም ዘየሕምመኒ ነገርክዋ። መቸም ከምዚ እናበለ ክቕጽል ድሕሪ ምጽንሑ፣ ድሕሪ 1 ዓመትን 2 ወርሕን እቲ ፕሮሰስ ስለ ዝሰለጠ፣ ደቀይን በዓልቲ ቤተይን ክሓቁፍ ከኣልኩ። ብጣዕሚ ድማ ተሓጎስኩ። ምኽንያቱ ካብ ዓቐን ንላዕሊ እየ ናፊቐዮም ነይረ። ብፍላይ እቶም ፍረ ብርከይ ኣዝየ እየ ኣብ ሕቑፈይ ክኣትዉ ብሂገ ነይረ። ኣምላኸይ ድማ ንጸሎተይ ሰሚዑ ሕልመይ ናብ ጋህዲ ክቕይረለይ ከኣለ። ደሓር ግን ምስ ግዘ ምስ በዓልቲ ቤተይ ምርድዳእና ክርሕቕ ከኣለ። ብጣዕሚ ተቐያይራትኒ። ልዕሊ ዓቕመይ ኮይናትኒ። ክትዛረበኒ እምበር ክዛረባ ዘይክእል ኮይነ። እወ፣ ልዕሊ ዓቕመይ ኮይናትኒ። ብፍላይ ስራሕ ውዒለ ገዛ ክኣቱ ከለኹ፣ ሓንሳብ ናብ ኣሕዋታ ትድውል፣ ሓንሳብ ትድቅስ። ካብ ስራሕ ኣትየ ነዛ ማይ ምሃብ ሓንጊዳትኒ። ኣነ ግን ምእንተ ደቀይ ክብል ንኹሉ ተጻዊረየ ዝኸይድ ነይረ። ግን ሓደ ሓደ ግዘ ዓቕለይ ክሳብ ዝጸበኒ፣ ክሳብ ዝነብዕ፣ ክነብዕ ክሳብ ዝደሊ ትገብረኒ። ከምቲ ቀደም ኣቦታትና ነዴታትና መዕረፊ ሕርቃኖም ወስ ዘብሉለን ዝነበሩ፣ ኣነ ድማ ወስ ከየብለላ ሕጊ ናይቲ ሃገር ዓጊቱኒ። ንሳ እውን ነዚ ተገንዚባ ከም ዘይሃርማ ፈሊጣ እያ ኣንጻር ድሌተይ ትኸይድ ዝነበረት። ኣነ እውን ንሱ ስለ ዝኸበደኒ ኩሎ ውሽጠይ ገይረዮ ተቐንዝየ እየ ዝኸይድ ነይረ። ሓደ ግዘ ግን ስራሕ ውዒለ ገዛ ምስ መጻኹ እቶም ደቀይ ከይደቀሱ ጸንሑኒ። "እንታይ ኮይንኩም ዘይደቀስኩም?" እንተበልክዎም፣ "ኣይተደረርናን" ይብሉኒ። "ኣበይ ኣላ ኣዴኹም?" እንተበልክዎምስ፣ "ቴሌፎን ትድውለላ" ክብሉ መለሱለይ። እንታይ እየ እሞ ክብለኩም፣ ሽዑ ዝተሰምዐኒ ስምዒት ክነግረኩም ኣይክእልን እየ። ሓፍ ኢለ ናብቲ ዘለቶ ክላስ ከይደ እንተረኣኽዋስ ደቂሳ ጸኒሓትኒ። ሓንሳብ ድማ ደው ኢለ ጠመትክዋ። ኮይኑ ግን ባዕለይ ንኽሽነ ሓሊፈ መግቢ ካብ ፍሪጅ ኣውፅኤ ዝውዕየ ኣውዕየ ንደቀይ ደሪረ ኪዱ ደቅሱ ኢለዮም። ንመደቀሲኦም ወሲደ ድማ ኣደቀስክዎም። እዚ ኩሉ እንትገብር ግን ንደቃ ክትርኢ ኣይመጸትን። በዚ ድማ ኣመና ሓረቕኩ። እዚ ሓዲገ እውን ኣብ ሳሎን ከፍ ኢለ ጸናሕኩ። ቴሌፎን ወዲኣ መጸትኒ። ኣብ ጥቓይ ድማ ኮፍ በለት። "ኣንቲ ኢህ እንታይ ኮንኪ? እዞም ቆላውዕ ዘይተደርር እዮም፣ ኣደሪርክኸ ዘይተድቅስ እዮም?" ክብል ሓተትክዋ። ምሽ ጽባሕ ትምህርቲ ኣለዎም በልክዋ መሊሰ። እንድዒ በጃኻ ኣይተረድአንን፣ ቀልጢፈ ክውድእ እንዳበልኩ ግዘ ወሲደ እንዳበለት ደጊማ ድማ ንዘረባይ ዕሽሽ ኢላቶ። ሞባይላ ከፊታ እውን ደጊማ ናብ ካሊእ ክትድውል ጀመረት። ብሕርቃን ሞባይላ መንጢለ ዓጸኽዋ። ንምንታይ ግን ዘይትግደሲ? ይዛረበኪ ምሽ ኣለኹ ክብል ተዛረብክዋ። ጓል ግን ሓፍ ኢላ ኣብ ኣፈይ መጽያ ብድፍረት ንዓይ ንበዓል ገዝኣ፣ ንስኻኸ እንታይ ኮይንካ ዘይተድርሮም? ደቅኻ ዶ ኣይኮኑን? ደቀይ ጥራሕ ድዮም? ንዓይ ጥራሕ ድዮም ዝግብኡኒ? ንምንታይ ባዕልኻኸ ዘይተድርሮም? ክትብል መለሰትለይ። ግና ኣነ ብስራሕ ውዒለ እየ ዝኣቱ ዘለኹ። ንሳ ግን ኣብ ገዛ ደቃ ክትኣሊ እንዳተገበኣ ባዕልኻ ዘይተድርሮም ክትብል መለሰትለይ። ኣብ ኣፈይ ቀሪባ ምስ ተዛረበትኒ ስምዒተይ ምቁጽጻረይ ስኢነ ብኢደይ ገይረ ኣለሓምክዋ። ወያ ገዛ ብኣውያት ጨደረት። መደበር ፖሊስ ደዊላ ኣምጸአትለይ። ኣውጹለይ ምስ በለቶም ድማ ብኽሳደይ ስሒቦም ኣውጹኒ። ቦርሳይ ሒዘ ድማ ደቀይ ብቕድመይን ድሕረይን እናተረኣዩኒ ካብቲ ቤተይ ደም እናነባዕኹ ወጻኹ። ብገዛ ገዛይስ ኣባሪራትኒ። ኣቦ ኣብ ውላዱ ዘንጸባርቖ ፍቕሪ ውሑዳት እዮም ዘስተብህሉሉ። ኣቦ ንውላዱ ንብዓትን ፍርሕን ኣየርእን እዩ። ንሱ ኣብታ ግዘ ዘርክበሉ ንደቁ ጥራሕ እዩ ከሐጉስን ከፍቅርን ዝጽዕር። ኣብ ልዕሊ ማንም ይጉህን ይሓዝንን። ንደቁ ግና ኩሉ ግዘ ሕጉስ ከም ዘሎ እዩ ብገጹን መልሓሱን ዝዛረብ። ልዕሊ ማንም ኣብቲ ዝለዓለ ደረጃ ክትበጽሕ ከም ዘለካ ዝብህግ ኣቦ ጥራሕ እዩ። ከምቲ ኣምላኽ ምእንቲ ህዝቢ እዛ ዓለም ህይወቱ ዝሓለፈልና፣ ኣቦ ድማ ምእንቲ ደቁ ህይወቱ ካብ ምሕላፍ ድሕር ኣይብልን እዩ። ተፈጸመ። ሰላም ሰላም ናይ ማኪ ሚድያ ተኸታተልቲ፣ ንሎሚ ዝነበረና መደብ ነዚ ይመስል ነይሩ። ነዚ ቻናል ሓደሽቲ እንድሕር ደኣ ሃሊኹም ሳብስክራይብ ብምግባር ነታ ናይ ደወል ምልክት ብምንካእ ናይ ቻናልና ተኸታተልቲ ክትኾኑ ንላቦ። ነዚ ቻናል ተኸታተልቲ ንዝነበርኩም ድማ ካብ ልቢ እንዳመስገንኩ፣ ሕዚ እውን ሓሳብ ርእይቶኹም ኣይፈለየኒ፣ ምትብባዕኹም ኣይፈለየኒ ክብለኩም ይፈቱ። ላይክ፣ ሼር፣ ሳብስክራይብ ከይትርስዕዎ። ኣብዚ ቻናል ሓሳብ ርእይቶ እንተ ደኣ ሃሊኩም ኣብ ናይ ኮመንት መጽሓፍ ቦታ ግደፉልና ኢኹም። ብቐጻሊ ብኻሊእ ዛንታ ብኻሊእ መደብ ክሳብ ንራኸብ ሰሰናዩ ንኹላትና።